እቲ ሰብኣይ። ልብወለዳዊት ዛንታ። ደራሲ ነጋሲ ወልደማርያም ገስጋሲ። እቲ ሰብኣይ። ሰላምኩም ይብዛሕ። ኣብ ዝተፈላለየ ኩርናዓት ዓለምና እትርከቡ ፍቱዋት ተኸታተልቲ መደባትና፣ መደባትና ከመይ ኣሎ? ብነቕርበልኩም ትሕዝቶታት ዕጉባት ክትኮኑ ተስፋና ሙሉእ እዩ። ኣብ ዝሓለፈ ፈነወና መበል 22 ክፋል ልብወለዳዊት ዛንታ እቲ ሰብኣይ ኣቕሪብናልኩም ነይርና። ኣብ ናይ ሎሚ ትሕዝቶና ድማ መበል 23 ናይ መወዳእታን ክፋላ ኢና ሒዝናልኩም መጺና ዘለና። ኣቐዲምና ኮመንት፣ ሼር፣ ላይክ ከምኡውን ሳብስክራይብ ምግባር ኣይትረስዑ እናበልና፣ ኣብ ዝሓለፈ መበል 22 ክፋል እቲ ሰብኣይ ልብወለዳዊት ዛንታ፣ ሳቤላ ንኣቶ ተፈሪ ብዛዕባ እቲ ምስኦም ዝጸዓነቶ ንብረት ከም ዝሓተተቶምን፣ ኣቶ ተፈሪ ግን ምሳይ ዝኾነ ንብረት የብልክን ኢሎም ኣሉ ከም ዝበልዋን፣ ኣቶ ተፈርን ስኒትን ብመሰረት ቆጸሮኦም ድሕሪ ናይ ድራር መደቦም ቦታ ንቐይር ብምባል ኩነታት ስኒት ስለ ዘጠራጠሮም፣ ድሌቶም ብዘይ ዕንቅፋት ንኽፍጽሙ ሞባይልና ግድን ንዕጸወን ከም ዝበልዋን፣ ስኒት ድማ ከም ዝሰንበደትን ኢና ተኸታቲልና ነይርና። መበል 23 ናይ መወዳእታን ክፋል ትሕዝቶ ልብወለዳዊት ዛንታ እቲ ሰብኣይ ትስዕብ። ንግስነት ጸሓይ ናብ ወርሒ ብርሃኑ ካብ ዝልግስ ሳልሳይ ሰዓቱ ተገምጊሙ ነበረ። ወርሒ እውን ዝወለደቶ ድሙቕ ብርሃን ብዘገምታ ናብ ምድሪ ልኢኻ ንቡር ስራሓ ኣብ ምልጋስ ነበረት። ምስ ዝነበረ ምኡዝ ክሌማ ተዛሚዱ ኸኣ ኣብ ልቢ ዝዘናግዑ ዝነበሩ ፍጡራት ሩፍታ ፈጢሩ ጽቡቕ ናይ ምዝንጋዕ ኣጋጣሚ ፈጢሩ ይረአ። ንወይዘሮ ትምኒት ግና ካልእ ስምዒት ፈጢሩ ነበረ። ኣብቲ ግዜ ከም ኣብ ንጡፍ ዋርድያ ከም ዘሎ ወተሃደር ኣብ ጽኑዕ ምክትታል እየን ነይረን። እቲ ዝነበረኦ ሆቴል ካብ ግምተን ወጻኢ ኣብ ርእሲ ምንባሩ፣ ዘይከም ትርኢቱ ብዙሕ ዓማዊል ዘእንግድ፣ ንኸም በዓል ኣቶ ተፈሪ መታለልቲ ክጠቅዕ ተባሂሉ ዝተሰርሐ ክመስል፣ ምስቲ ቀንዲ መእተዊኡ ደሚርካ ሰለስተ ኣፍ ደገ ዝርከቦን ንኽትቆጻጸሮ ኣዝዩ ዘሸግር ሆቴል እዩ ነይሩ። እናወጻን እናኣተዋን ድማ ብማዕረ ክትትል ንሰለስተ መዓጹ ኣብ ምሕላው ጸሚደን ትኹረተን ኣዕበያ። ከምኡ ስለ ዝነበረ ድማ ወይዘሮ ትምኒት ንኣቶ ተፈርን ስኒትን እናተኸታተላ ድሕሪ ምጽናሕ፣ ሰርጀንት ክብረኣብ ክሳብ ዝመጸን ኣብ ጽዑቕ ክትትል ነበራ። ትምኒት ከመይ ኣምሲኺ? ሰርጀንት ክብረኣብ ምስ ሳልሳይ ርእሱ ደበኽ በለ። ጽቡቕ። ከይተላበዋ ሰላምታ ለገሳ። ምምጻእ ሰርጀንት ክብረኣብ ንዐአን ዓቢ ሰኸም ከም ምርጋፍ እዩ ነይሩ። ንሱ ምስአን ምህላዉ ነገራት ኣብ ትሕቲ ቁጽጽሮም ምእታዎም ዘበስር ብስራት ምንባሩ እውን ክግምታ ክኢለን ነበራ። እንታይ ኣሎ ሓድሽ? ሰርጀንት ክብረኣብ ቀልጢፉ ናብ ጉዳዩ ኣተወ። ቅድሚ ምምጽኡ ዝነበረ ሓበሬታ ይበጽሖ እኳ እንተነበረ፣ ንዝያዳ ምጥላል እዩ ከምኡ ዝገብር ነይሩ። ክከታተሎም ጸኒሐ። ኣእዳወን እናመልከታ ሓበሬትአን ኣብ ምትሕልላፍ ነበራ። ኣብቲ ህሞት ዝጎድል ነገር ክህሉ ይደልያ ኣይነበራን። ዓቢ ሓገዝ ረኺበን ስለ ዝነበራ፣ ሸቶአን ዝሃርማሉ ናይ መወዳእታ መደበን ክኸውን ተስፋ ተቐኒተን ኣብ ምጽባየን ነይረን። ጽቡቕ። እሞ ኸ ናበይ ኣበሉ? ተወሳኺ ሓበሬታ ደለየ። ሓበሬታ ልዕሊ ማንም ነገር ኣገዳሲ ነገር ምዃኑ ካብ ጉዕዞ ተመክሮ ስርሑ ክርድኦ ክኢሉ ነይሩ እዩ። ኣብዛ ትሪኣ ዘለኻ ሆቴል ኣለዉ። ኣጻብዕተን እናመልከታ ህላውነት ኣቶ ተፈሪ ነገራ። ምስ ምምጻእ ሰርጀንት ክብረኣብ ኣብቲ ህሞት ኩሉ ውድእ ኢሉ ክርእየኦ ካብ ምድላይ ዝብገስ ህንጡይነተን ሰማይ ተንኪፉ ነበረ። ጽቡቕ ሓበሬታ እዩ ወይዘሮ ትምኒት፣ መኪናኦም ግን ይርኢ ኣለኹን። ኣበይ ድዮም ዘቐምጥዋ? በለን ዝያዳ ሓበሬታ ንምርካብ። ተጎሪሕለይ እኳ እዩ። ኣብቲ ዝተደረሩሉ ከባቢ እዩ ገዲፍዋ። በላ እቲ ዘሎ መልእኽቲ እናቐበላ። ሕራይ፣ ኩሉ ተረዲኡኒ ኣሎ። በላ እንታይ ግበራ መስለክን? ኣነ ክሳብ ዝመጸክን ኣብቲ ውሽጢ ኮፍ ኢልክን ጽንሓ። ኣይድንጉይን እየ። ምስዞም ኣባላተይ ተረዳዲኤ ግምጥል ክብለክን እየ። ንስኽን ድማ ከምቲ ዝቐደመ እናተኸታተልክን ጽንሓ። በለን ዝያዳ ክትትለን ንኸዕብያ ብምምሕጻን። ሕራይ፣ ሕራይ ከምኡ ክገብር እየ። ኢለን ከም ዝተባህለን ንምግባር ናብቲ ሆቴል ሰጎማ። ምሳኺ ዝምስርቶ ሓዳር ክርኢ ማዕረ ክንደይ ሃሪፈ ኣለኹ ትፈልጢ? ክሳብ መደቦም ዝገብሩ ከመጉስዋ ተሰምዑ። ቀጻሊ ዘዘውትርዎ እዮም ዝገብሩ ነይሮም። ኣብቲ ግዜ እናወደስካን እናድነቕካን ንዝርከብ ናይ ሓጎስ ጸወታ ንምስትምቓር ኣብ ምድላው እዮም ነይሮም። ማዕረ ክንድኡ ብዘረብኦም ስለ ዝተገረመት ተወሪማ ሓተተቶም። እምበር ግብሮም ካብ ደቂቕ ናብ ደቂቕ ከም ነፋሒቶ ዝቀያየር ባህሪ ከም ዝኾነስ ነጋሪ ትደልየሉ ኣይነበረትን። ግና ክትጥንቀቕ ከም ዘለዋ ነፍሳ ናይ መጠንቀቕታ ነጋሪት ክሃርም ይፍለጣ ነይሩ እዩ። ኮይኑ ድማ ነፍሳን ከባቢኣን ክትሕሉ ነይርዋ። ይብለኪ ዶ የለኹን? ብስምዒት ኣብ ምዝራብ ነበሩ። ስኒት ጓለይ፣ ሓደ ሓቂ ዶ ክነግረኪ? ኣነ ምሳኺ ካብ ዝቐርብ ኣትሒዘ ተሰሚዑኒ ዘይፈልጥ ስምዒት እዩ ዝስምዓኒ ዘሎ። ኣብ ህይወተይ ሙሉእ ኣስተማቒረዮ ዘይፈልጥ ሩፍታ እዩ ኣብ መላእ ኣካለይ ወረር ዝብለኒ ዘሎ። ዝገርመኪ፣ ከምዚ መሰታኺ ዝኾንኩ ኮይኑ እዩ ዝስምዓኒ ዘሎ። ኣብ ርእሲ ምግናኖም ክምስታ ኣብዝሑ። ንኽእመኑ ጥራይ እዮም ዝጽዕሩ ነይሮም። ኣብቲ ግዜ ከመይ ገይሮም ዳግማይ ነብሳ ይረኽቡ እምበር ካልእ ዋኒን ኣይነበሮምን። ባባ ተፈሪ፣ ተጋንኑኒ ኣለኹም። በለቶም ከም ዝፈለጠቶም እናነገረት። ክሓተኩም እባ፣ እቲ ሓዳርኩም ከ እንታይ ኢኹም ክትገብርዎ? ማለተይ ምስ ማማ ትምኒት ከመይ ኢኹም ክትቅጽሉ? ዝብልዋ ንምስማዕ እምበር እቲ ሽዑ ዝሓተተቶ ሕቶ ግዚኡ ኣይነበረን። ግን ውሽጦም ንምፍላጥ ዘበገሰቶ ሕቶ እዩ ነይሩ። ነየናይ ሓዳር ኢኺ ጓለይ ትዛረቢ ዘለኺ? ነዚ ካብ ምማቱ ምጉታቱ ዝቐርብ ሓዳር? ጽላኣት ከም ዘለዎም ስምዒቶም ነገረሎም። ክለዓል ዘይተጸበይዎ ሕቶ ከም መንደረጋ ሃንደበት ምስ ወደቖም ውሽጦም ክትንከፍ ተፈለጦም። ንዮ በልለይ። ብስምዒት ኢዶም ነጸጉ። ስኒት ጓለይ፣ ከይጸልኣኪ፣ እዛ ሕቶ እዚኣ ግዜኣ ስለ ዘይኮነ ንኻልኣይ ግዜ ከይትደግምለይ። ሓደራ እብለኪ ኣለኹ ከይትደግምለይ። ዘረብኦም ዘበለ ምሕጽንታ ነበረ። ሕራይ ኣይደግማን እየ። ቀልጢፋ ተሰማምዐት። ግና ባባ ተፈሪ፣ ኣብ ርእሲ ሓዳርኩም ንዓይ ትድርቡኒ ስለ ዘለኹምሲ፣ ሕጊ ይሓተና እንዶ ትብሉ? ፈታንን ወጣርን ሕቶ ፈነወት። ማለተይ፣ ኣነ ውሕስነት ክስምዓንን ከም ሰበይትኹም ክቕጽልን እንተኾይነስ፣ ንማማ ትምኒት ሕጊ ብዘማእከለ ኣገባብ ክትፈትሕዎ እዩ ዘለኩም መስለኒ። እናተረድኣ፣ ግን ከኣ ዝብልዎ ንምግምጋም ብምባል ዝፈነወቶ ሕቶ እዩ ነይሩ። ጽቡቕ እኮ ኣለኺ፣ ስኒት ጓለይ። ንሕና ቀሲንና ክንነብር እንተኾይንና እውን እኮ ከምኡ እዩ ክኸውን ዘለዎ። ነዚ ድማ ምሳኺ ምስ ተዘራረብኩ ሓሲበሉስ፣ ስድራኣ ክትጽውዕ እውን ነጊረያ ኣለኹ። እንታይ ግድኺ? ኣብ ዝሓጸረ ግዜ ኩሉ መመስመሩ ክሕዝ እዩ። ዘየለ ዛንታ ፈጢሮም ንምእማና ኣብ ምጽዓር ነበሩ። ጽቡቕ እምበር፣ በለት ወይዘሮ ትምኒት ስለ ዝደንጎያኣ ስግኣት ክስምዓና ጀመረ። እሞ ስኒት ጓለይ፣ ግዜ ከይዱ፣ ነዕርፍ ዶ? ናብ ባህጎም ንምስግጋር ሕቶ ኣቕረቡ። ኣብቲ ህሞት ጸወታ ጥራይ እዩ ዝረኣዮም ነይሩ። ሕራይ፣ እሞ ፍኹስ እንተበለኒ ነብሰይ ዶ ተሓጺበ ክመጽእ? ንሳ እውን ካብ ስግኣት ከይወጸት ሕቶኣ ፈነወት። ወይዘሮ ትምኒት ክሳብ ዝመጽኣ ገለ ግዜ እንተበልዐት እያ ከምኡ ሓሲባ። ዝከኣል እዩ፣ በልዋ ናብ ዓራት ገጾም እናተመልከቱ። ሰላም፣ ከመይ ኣምሲኺ? ሰርጀንት ክብረኣብ ሰላምታ ክልግስ ተሰምዐ። መርሓባ። ኣብ ሪሴፕሽን ዝጸንሐት ተቐባሊት እውን ህድእ ኢላ መለሰት። ሰርጀንት ክብረኣብ ይበሃል። ካብዚ ብከባቢኹም ዘሎ መደበር ፖሊስ እየ። ሕጋዊ ምዃኑ ንምርኣይ ናይ ፖሊስ ምዃኑ ዝሕብር ወረቐት ኣርኣየ። ሕራይ ጽቡቕ፣ ኣነ ድማ ቤትኤል ይበሃል። እሞ እንታይ ክእዘዝ? ልዝብ ኢላ ቀጸለት። ኣብዚ ሆቴል ክንረኽቦ ዝደለና ሰብ ኣሎ እሞ ክትርእይለይ ዶ? ከም ኣገባብ ስርሑ ሃዲኡ ኣብ ምውካስ ነበረ። ሕራይ፣ መን እዩ ዝበሃል? ቤትኤል እውን መንነት እቲ ዝድለ ዘሎ ዓሚል ተወከሰት። ተፈሪ ነጸረኣብ ካሕሰ እዩ ዝበሃል። ምሉእ ስም ሃባ። ተፈሪ ነጸረኣብ ካሕሰ? እወ፣ ኣብ ቁጽሪ 4 ኣለዉ። ቤቲኤል ምሉእ ኣድራሻ ሃበት። ጽቡቕ። እታ መዝጋቢት ፓዶ ክትብና ሓንሳብ? ብኢዱ እናመልከተ ንኽትቦ ተወከሳ። ዝያዳ ንምርግጋጽ እዩ ከምኡ ገይሩ። እንታይ? ከም ዘይተፈልጡ ኮይኖም ቀረቡ። ከም ዘይፈለጥካ ኾንካ ናይ ምቕራብ ባህርያቶም ክልወጥ ኣይተራእየን። ባባ ተፈሪ፣ ኣይትሰንብዱ፣ ኩሉ ተበጺሑ እዩ። ኣፍለጠቶም ከይከንባ እናተሰከፈት። ትምኒት ከይተረፈት እያ ፈሊጣ ዘላ? ወይዘሮ ትምኒት ከይተረፈ እየን ፈሊጠን ዘለዋ። በለቶም ብህዱእ ቃና። ውሽጣ ሕሩር እዩ ነይሩ። ግና ክፈልጡ ስለ ዘለዎም ክትነግሮም ግድን እዩ ነይሩ። ፈሊጣ? ኣብ ውዱእ ሰዓት ተናዘዙ። ኣብ ውዱእ ነገር ክመጻደቑ ኣይደለዩን። ስኒት ተጋጊኺ፣ ክትነግርያ ኣይነበረክን። እዚ ኩሉ ተረዳዲና ክነብቅዕ፣ እንታይ ደኣ ወሪዱኪ ጓለይ? ኣዒንቶም ፈጢጡ ሕልንኦም እውን ንእለቱ ዓረቦም። እንታይ ዘይገበርኩ ኣነ? ክሳብ መኣስ እየ ከተወጺዐ ክነብር? ንስኹም ንኽጥዕመኩም ኢለስ ዘይነብሰይ ክመስል? እሞ ድማ ረብሓ ብዘይብሉ ዕንክሊል ክብል ክነብር? ባባ ተፈሪ፣ ከመይ ዲኹም ትሓስቡኒ? ስለ ዝተሰምዓ ብስምዒት ኣብ ምዝራብ ነበረት። ዝኾነ ይኹን ኢለ ባዕለይ እየ ነጊረየን። ብዘገምታ ኣውከአት። ደሓን። ርእሶም ኣድኒኖም ኣስተማሰሉ። ስዑር መንፈሶም ኣብ ቦትኡ እናሃለወ ክዛረቡ ኣይተሰምዑን። እንታይ እዩ ደሓን ኢልካኸ? ስኒት ክትንድር ጀመረት። ኣቶ ተፈሪ፣ እምበር ዶኸ ሰብ ኢኹም? እዋእ፣ ናይ ሰብ ከለኩም ድዩ? ኣዒንታ ክነጥራ ደለያ። ካብ ጌግኦም ዝእረሙ ይመስልዋ ነበረ። እንታይ ደኣ ኮይነ ተራእየኪ? ተታዕኒኖም ንሕቶ ብሕቶ ደበስዎ። ባህርያቶም ደቓይቕ ኣብ ዘይመልእ ግዜ እዩ ዳግማይ ደጊስዎም። ገጾም ኣሲሮም ድማ ጠመትዋ። ዝብኢ! ስለ ዝተሰምዓ ህውኽ ኢላ ጸረፈቶም። ኣብቲ ህሞት ዝመጸ ክመጽእ ስኸኽ ክትብል ከም ዘይኮነት ትፈልጥ ነበረት። ዝብኢ ትፈልጥዎ ዲኹም? እቲ ዘይመኣዲ ዝፈቱ ሃንጎሊማ? ንስኹም ንሱ ኢኹም። ንፈለማ እዋን ብስምዒት ጸረፈቶም። የቐንየለይ። ካብ ክሳድ ንላዕሊ ኣኽመስመሱ። ከቖጥዕዋ ብምባል እዮም ከምኡ ገይሮም። ኣብ መጻወድያ ብምንባራ ካብኦም ሓሊፋ ናብ ትበጽሖ ከም ዘይብላ ተረዲእዎም ነበረ። ኣይትላገጹ ኣቶ ተፈሪ። መመሊሳ ትጭድር ነበረት። ኣቲ ቆልዓ፣ ዓቕለይ እባ ኣይተወድእኒ? ክጥሕርዋ ደለዩ። ትንዕ ድማ በልዋ። ቆልዓ ኢልኩምኒ? ኣቶ ተፈሪ፣ ቆልዓ እንተዝኸውን ደኣ ስለምንታይ ተጋሲስኩምኒ? ካልእ ድማ ተበዲለ እንተበልኩስ ክትሃርሙኒ? ጸርጸር ተተሓሓዘቶ። ትህረምን ፈረቓን። ኢዶም ወስ ኣበሉ። ሕነኦም ከም ዝፈድዩ ናይ ሰበይቶም ሕርቃን ናብኣ ፈነውዎ። በቲ ዝነበረ ናህሪ ስኒት ናብ ባይታ ብኣፍ ልባ ጻሕ ኢላ ወደቐት። ኣይጸንሐትን እውን ደሃይ ኣጥፈት። ስኒት! ኣቲ ስኒት! ኣቶ ተፈሪ ደሪቖም ተረፉ። ምስ ምውዳቕ ናይ ስኒት ማዕጾ ዝነበርዎ ክፍሊ ክኹሕኳሕ ሓደ ነበረ። ኣቶ ተፈሪ ናብ ስኒትን ማዕጾን እናጠመቱ ኣብ መንጎ ክልተ ስምዒታት ተቐርቂሮም ሰገጥ በሉ። ግና ኣማራጺ ስለ ዘይነበሮም ገለ ደጋፊ እንተረኸቡ ካብ ምትስፋው ማዕጾ ክኸፍቱ ከም ዝሓይሽ ተረዲኦም ናብ ማዕጾ ሰጎሙ። ብዝረኣይዎ ግን ክኣምኑ ኣይከኣሉን። ሕልሚ ድዩ ጋህዲ ክሳብ ምጥርጣር እውን በጽሑ። ግና ዝገብርዎስ ኣይነበሮምን። ፈትዮም ጸሊኦም ክቕበልዎ ዝተገደዱ ኩነት እዩ ኣጋጢምዎም። ወይዘሮ ትምኒት ምስ ሓደ ኣባል ፖሊስ እዮም ኣብ ቅድሚኦም ነይሮም። ብዘይ ዘረባ ርእሶም ኣድኒኖም ድማ ኣስቀጡ። ስለምንታይ ግን ማዕረ ክንድኡ? ሰርጀንት ክብረኣብ ኣብ ምሕታት ነበረ። ኩሉ ታሪኾም ድሕሪ ምስማዕ እዩ ዝሓቶም ነይሩ። ተደጋጋሚ ዘይበሊ ተግባራቶም እዩ ሕቶ ዝፈጥረሉ ነይሩ። ኣመል እዩ፣ ካልእ ምኽንያት የብሉን። ዘረባ ከም ዝጠፍኦም ኣሕጺርካ ካብ ምዝራብ ወጻኢ ካልእ ምርጫ ኣይነበሮምን። ኣመል ካበይ ዝብገስ? ዕትብ ኢሉ ሕቶ ቀጸለ። ፍረ ነገሩ ሓቂ ምዃኑን ዘይምዃኑን ንምርግጋጽ እዩ ምስቲ ወይዘሮ ትምኒት ዝሃብኦ ሓበሬታ ዘነጻጽሮ ነይሩ። ጽጋብ፣ በቃ ዘይትፈልጦ ምስ ረኸብካ ዝፍጠር ጽጋብ። በሉ ርእሶም ኣድኒኖም። ምስ ነፍሲ ወከፍ ዝስዕቦም ሕቶ ነፍሰ ስግኦም ይመናጨት ነበረ። ምስቲ ኣማራጺ ዘይብሉ ግዜ ምንባሩ ድማ ጸቕጢ ፈጢሩሎም ነበረ። ክልተ ሕሉፍ ሪከርድ ነይርኩም ሓቀይ? ንመልሶም ተጸበየ። ኣብ ትሕቲ ሕጊ ምስ ምንባሮም ክሕስዉ ዝብል ግምት ስለ ዘይነበሮ እቲ ሓቂ ክደግምሉ ተጸበየ። እወ፣ ጽቡቕ ኣለኻ፣ በሉ ርእሶም ብድንኑ። ክሕስውሉ ዘይክእሉ ግዜ እዮም በጺሖም ነይሮም። ብዘይብኡ ግና ኣብ ቦታ ሕጊ እዮም ነይሮም። ስለዚ ነቲ ዝነበረ ምእማን ከም ዝቐሎም ተረድኡ። ፈለማ ኣብ ርእሲ ሓዳርካ ወሊድካ ምሕረት ተገይሩልካ። ካልኣይ ካብ ሓንቲ ሰብኣይ ኣብ ደገ ምስ ዝቕመጥ ጓል ርክብ ፈጢርካ። ካብኣ እውን ወሊድካ ከይኣኽለካ፣ ክኾነኪ ኢልካ ካብ ሓዳር ኣፋቲሕካያ ከተብቅዕ፣ ምስ ተፋትሐት ድማ ንንፋስ ሂብካ ጠሊምካያ። ነዚ እውን ትምኒት በዓልቲ ቤትካ ሪኣ ከም ዘይረኣየት ኮይና፣ ልቦና ኣዕብያ ሕድገት ጌራ። ኣብ ገዛኣን ትካላን ከም ትቕጽል ጌራትካ። ጽቡቕ ዶ ኣለኹ? ዝብልዎ ንምስማዕ ተሃንጥዩ ተጸበዮም። እወ፣ ጽቡቕ ኣለኻ። ክሳብ ሽዑ ክቐንዑ ኣይተራእዩን። ሕጊ ማዕረ ክንደይ ቀጻዒ ምዃኑ ተረዲእዎም ነበረ። ኣማራጺ ኣብ ዘይብሉ ቦታ ስለ ዝነበሩ ድማ፣ ርእሶም ካብ ምድናን ወጻኢ ካልእ ክገብርዎ ዝኽእሉ ነገር ኣይነበሮምን። እዚ ኩሉ ተገይሩልኩም ከብቅዕ ግን ክትሻድኑ እምበር ክትእረሙ ኣይተራእኹምን። ሰርጀንት ክብረኣብ ህድእ ኢሉ ዘረብኡ ኣብ ምቕጻል ነበረ። ሕጂ ድማ ዝገደደ፣ ክንዲ ጓልኩም ምስ ትኣክል ጓል ኣታሊልኩም ነብሳ ብምርካብ ናብ ጥንሲ ቃሊዕኩማ። ኣብዚ መደንዘዚ መድሃኒት ተጠቒምኩም ከይኣኽለኩም፣ ዝገደደ ድማ ጥራይ ዕርቃና እንከላ ስኢልኩም ቀጻሊ ከም መፈራርሒ ክትጥቀምሉ ክኢልኩም። ኣቶ ተፈሪ፣ እንታይ ክትረኽቡ ኢልኩም ኢኹም ከምኡ ጌርኩም? ሰርጀንት ክብረኣብ መልሲ ደለየ። እንታይ ኢሎም ከም ዝምልስሉ ክሰምዖም ደልዩ ነበረ። ፈቲሐ ሕራይ ክትብለኒ ከም ዘይኮነት ምስ ፈለጥኩ እየ ከምኡ ገይረ። ካልእ መልሲ የብለይን። ርእሶም ከየቕንዑ ኣብ ምምላስ ነበሩ። ዝገርም እዩ። ወላዲ ክንስኹም ናይ ወላዲ ግን ኣይገበርኩምን። ብዝኾነ ብሕሉፍ ገበንኩም ኣይተምሃርኩምን። ስለዚ በዚ ዝፈጸምኩሞ ገበን ተሓታቲ ኢኹም፣ ኢሉ ንግዚኡ ይስቀጠ። ኣቶ ተፈሪ፣ ሓደ ካልእ ተደራቢ ክሲ መጺእኩም ኣሎ። ኣዒንቱ ኣጨምቲሉ ጠመቶም። ናይ ምንታይ ክሲ እዩ እዚ? ብዝቐደመ ከይኣኽሎም ተደራቢ ክሲ ከም ዝመጾም ምስ ተነግሮም ከይተረድኦም ቅንዕ በሉ። መን ኢኻ ከሳሲየይ? መንነት ከሳሲኦም ክፈልጡ ሓተቱ። ሳቤላ ትበሃል ሰብ ትፈልጥዋ ዶ? ኩነታቶም ንምፍታሽ ሃዲኡ ሓተተ። ሳቤላ? ግንባሮም ደረዙ። እወ ፈልጣ። ከይደንጎዩ መለሱ። ዝሕስውሉ ምኽንያት ኣይነበሮምን። በሉ ንሳ እያ ከሲሳትኩም። ብዝኾነ ኩሉ ዝቐረበልኩም ክሲ ትኣምንሉ ዲኹም? ናይ መወዳእታ ሕቶ ሰርጀንት ክብረኣብ ነበረት። ስርሑ ናይ መወዳእታ ቅርጹ ከትሕዝ ደልዩ ነበረ። ልዕሊኡ ምኻድ ኪኖ ድኻም መለሳ ከም ዘይህልዎ ተረዲእዎ ነበረ። እወ ይኣምነሉ እየ፣ በሉ ኣብ ውዱእ ግዜ ክልውጥዎ ስለ ዘይተራእዮም። ጽቡቕ፣ በሉ ኣብዚኣ ፈርሙ። ፒሮን ወረቐትን ኣቐቢሉ ንኸፍርሙ ነገሮም። ኣቶ ተፈሪ ብዘይ ዝኾነ ተቓውሞ ኣብ ዝተባህሎም ወረቐት ድሕሪ ምፍራም፣ ኣዒንቶም ናብ ሰርጀንት ክብረኣብ ኣዚሮም ተኲሮም ክጥምትዎም ተራእዩ። ቅድሚ ምውዳእና ክትብልዎን ክትሓትዎን ትደልዩ ሕቶ እንተለኩም ክሰምዓኩም ይኽእል እየ። ቅድሚ ምዝዛሙ ዝብልዎ ከይህልዎም ክሰምዖም ስለ ዝነበሮ ህድእ ኢሉ ተወከሶም። ኩነታት ስኒት ክትነግሩኒ ምደለኹ፣ በሉ ኣብ ስክፍታ ተዓቒቦም። ኣብቲ ግዜ ልዕሊ ማንም ዘገድሶም ዝነበረ ጉዳይ እንተነይሩ ጉዳይ ስኒት እዩ ነይሩ። ስኒት ድሕሪ ምባሉ ዝብሎ ከም ዘለዎ ብዝሕብር ኣጠማምታ ተኪሩ ጠመቶም። ኣቶ ተፈሪ፣ ስኒት ኣብ ሕክምና ኣብ ትሕቲ ጽኑዕ ምክትታል ዶክተር እያ ዘላ። መጠናዊ ሓበሬታ ሃቦም። ጉዳይ ጥንሳኸ? ናብቲ ዝያዳ ዘገድሶም ጉዳይ ሰገሩ። ስኒት ድሕሪ እቲ ዘጋጠማ መውደቕቲ ጥንሳ ድሮ ተነጺሉ እዩ። እ? ዝሰምዕዎ ምስ ተረድኦም ሰንበዱ። ርእሶም ብማርቴሎ ከም ዝተሃርሙ ክድንዝዙ ተፈለጦም። ኣብቲ ግዜ ትዕቢቶምን ምትዕናኖምን ኣእጋር ኣውጺኡ ካብኦም ካብ ዝሃድም ደቓይቕ ሓሊፉ ነበረ። ሰሪ ትዕግስትን እምነትን ገይሮም ህይወቶም ዘየማእዝኑ፣ ብግናይ ባህርያቶምን ኣካይዳኦምን ተመሪሖም መወዳእትኡ ጉዕዞኦም ናብ ማእሰርትን ተሃድሶን ኮይኑ ተዛዘመ። ኣብ መገዶም ድማ ኣብ ጉዕዞ ህይወት ትዕግስትን ዓቕልን እንተዘይጌርካ ናይ ኢድካ ከም ዘይትስእን ዝነግር መልሲ ተቐበሎም።